ሕድሪ ባቡኒ ፍጹም ዘይርስዓ፣ ክሳብ ግዜ ሞተይ ኣብ ልበይ ገንዓ፣ ንፋስ ከጥፋና እታ ብርሃን ሽምዓ፣ ተኸላኸለላ መዋእል ትንበር ተወሊዓ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ኣብ ዝሓለፈ ወያነን ሓሶቱን ንዘለኣለም ክጠፍኡ እዮም ዝትሕዝትኡ ቀዳማይ ክፋል ምቕራብና ዝዝከር እዩ። ሎሚ ድማ ወያነ ኣብ ዝፈሓራ ጉድጓድ ኣብዚ እዋን እዚ ይቕበር ኣሎ ብዝብል ትሕዝቶ ካልኣይ ክፋሉ ሒዝናልኩም ቀሪብና ኣለና። ምክትታልኩም እናዓደምና ነዚ ትሕዝቶ እዚ ካልኦት ኤርትራውያንን ግዱሳትን ምእንቲ ክከታተልዎ ብወገንኩም ሳብስክራይብ ዘይገበርኩም ሳብስክራይብ ክትገብርዎ፣ ዝገበርኩም ድማ ሼርን ላይክን ክትገብርዎ ንምሕጸነኩም። ሕጂ ናብቲ ካልኣይ ክፋል ናይቲ ትሕዝቶ ብሓባር ንስገር። ሃየ በል ቀጽል ተሰካም ሕድሪ፣ ለበዋ ኣቦዋት ይውዓል ኣብ ግብሪ፣ ትሑት ዝክኻ ጽኑዕ በትርኻ፣ ሒዝካያ ዝለል ብርሃን ሽምዓኻ፣ ንጭፍራ ጸልማት መራሕቲ ስቅያት የርደሎ ኣሕሞሰን። ሃየ በል ቀጽል ተሰካም ሕድሪ፣ ለበዋ ኣቦዋት ይውዓል ኣብ ግብሪ፣ ትሑት ዝክኻ ጽኑዕ በትርኻ፣ ሒዝካያ ዝለል ብርሃን ሽምዓኻ፣ ንጭፍራ ጸልማት መራሕቲ ስቅያት የርደሎ ኣሕሞሰን። ኣብ ዝሓለፈ መደብና ጭፍራ ወያነ ፍጥር ክብል ኣትሒዙ ንሓሶትን ምትላልን ክድምናን ከም ቀንዲ መሳርሒ ሒዙ ከም ዝሰርሓሉን ኣብ እዋን ብረታዊ ተጋድልኡ ነተን መወዳድርቱ ዝነበራ ውድባት ተጋሩ ብምስምስ ዝርርብን ንላዘብን ተመኽልዩ ዘካይዶ ዝነበረ ቅንጸላ ናይ ሓለፍቲ፣ ኣብ መንጎ ኤርትራን ኢትዮጵያን ኣብ 2018 ዓመተ ምህረት ንዝተፈረመ ውዕል ሰላም ንምፍራስ ወያነ ዝኣልሞ ዝነበረ ሓሶት፣ ብዓቢኡ ድማ ነቲ ንልዕሊ 20 ዓመታት ከም ንብረቱ ዝተጠቕመሉን በጃ ወያነ ኣብ ዝሑልን ውዑይን ዝኣቱ ዝነበረ ሰራዊት ሰሜን እዝ ኤርትራ ክትወረኒ ስለ ዝኾነት፣ ፈኲስን ከቢድን ብረትካ ካብ ትግራይ ኣይተውጽእ ብምባል ብሓሶትን ብምትላልን ዕግርግር ብምፍጣር፣ ኣብ መወዳእታ ነቲ ዕጥቂ ናይ ሰሜን እዝ ናይ ኢትዮጵያ ንምውሳድ ኣብ ልዕሊ ሰራዊት ሰሜን እዝ ናይ ኢትዮጵያ ዝወሰዶ ኣረሜናውን ኣስካሕካሕን ቅትለት ናይ 6000 ኣባላት ሰሜን እዝ፣ ከምኡውን እቲ ኣብ ሕዳር 2020 ዓመተ ምህረት ብወያነ ዝተወልዐ ቀዳማይ ዕንደራ ኲናት ኣብ ናይ 17 መዓልታት ምንፋሱን ብድሕሪኡ እውን ንዘርኣዮ ናይ ልኽበጣን ሓሶትን ኣብ ልዕሊ መንግስቲ ኢትዮጵያ ብዝተገብረ ሸፈጥ፣ ጸቕጥን እገዳን ሃገራት ምዕራብን መንግስቲ ኢትዮጵያ ብዝወሰዶ ናይ ጽሞና ግዜን ወያነ ብግፋን ሓይልን ካብ ዘዕጠቖም ኣማኢት ኣሽሓት ሰራዊት ብዛዕባ ምኽሳሩን ተናኺፍና ኔርና ኢና። ኣብ 2021 ማለት ዓሚ ጭፍራ ወያነ ኣብቲ ካልኣይ ዕንደራ ውግኣቱ ካብ ደጀኑ ትግራይ ብምውጻእ ናብ ኣፍደገ ኣዲስ ኣበባ ብምብጻሕ ኣብ ዝኣተወን ከተማታት ኣምሓራን ዓፋርን ፋሉላትን ግፍዐኛታትን ኣባላት ሰራዊቱ ንብረት ህዝቢ ክዘምቱ፣ ደቂ ኣንስትዮ ከም ድሌቶም ክዕምጹ፣ መንእሰያት ብኸራሩ ክሓርዱን ብጠያይት ክርሽኑን ድሕሪ ምጽናሕ፣ ንመንግስቲ ፌደራል ኢትዮጵያ ብምዕላው መንግስቲ ክቆጻጸር ምዃኑን ኣብቲ እዋን እቲ ጭፍራ ወያነ ብወግዒ ኣዊጁ ነይሩ እዩ። ነዚ ድማ እቲ ሽዑ ግዜ ብኣሸቀልቱ ኣጆኻ ይበሃሎ ነበረ። ኣብ መወዳእታ እውን ወያነ ብኣዛዚ ናይቲ ኣብ ኲናት ብስዕረቱ ዝበኪ ምዃኑ ዝፍለጥ መራሒኡ ጻድቃን ገብረትንሳኤ ዝተባህለ፣ ምስ መን ኢና ክንዛተ? እቲ ኲናት እኮ ተወዲኡ እዩ። መንግስቲ ኣብይ ድሕሪ መዓልታትን ሰዓታትን ከነውድቖን ኣውዲቕናዮን ኢና በለ። ሕልሚ እቲ ጭፍራ ብኣጆኻ ኣሸቀልቱ ማዕረ ክንደይ ተመጢጡ ምንባሩ ዘጉልሕ ዘረባ ድማ እዩ። ይኹን እምበር፣ ናብ ኣፍደገ ኣዲስ ኣበባ ንኽበጽሕ፣ ኣብ መገዱ ብዙሓት ዝዓስከሮም መንእሰያትን ቆልዑን ትግራይ፣ ፍቐዶ መሬት ኣምሓራን ዓፋርን ምስ ሰራዊት ፌደራል ኣብ ዘካይዶ ዝነበረ ግጥማት ብማዕበል ይግብር ነበረ። ሰራዊት መንግስቲ ኢትዮጵያ ቦታታትን ከተማታትን እናሓደገ ከንሳሕብ እንከሎ፣ ንወያነ ኣብ ነፍሲ ወከፍ ውግእ ኣሽሓት መንእሰያት ትግራይ ከም ዝድምሰሱ እዩ ዝገብር ዝነበረ። ኣብ መወዳእታ ኸኣ ንሰራዊት ጭፍራ ወያነ ኣብ ውሽጢ 500 600 ኪሎ ሜተር ብምስሓብን ነቲ ወራሪ ሰራዊት ካብ ደጀኑ ድሕሪ ምርሓቕን፣ ሰራዊት ፌደራል ብቐዳማይ ሚኒስተሩን ላዕለዎት ኣዘዝቲ ሰራዊትን እናተመርሐ ኣዝዩ ከቢድ ዝኾነ ዝተዋሃደ ጸረ መጥቃዕቲ ብምውሳድ፣ ክትቆጽሮም ዘጸግም ሰራዊት ጭፍራ ወያነ ክድምስሶምን ከም ቆጽሊ ከርግፎምን ክኢሉ እዩ። ነዚ ድማ ሰራዊት ፌደራል ኢትዮጵያ ብርእሰ ምትእምማን ይፍጽሞ ከም ዝነበረ ኩሉ ዘስተብሃሎ ሓቂ እዩ። ኣብቲ እዋን እቲ ኣብ ማሕበራዊ ሚድያታት፣ ሶሻል ሚድያስ፣ ብኸበድቲ ብረትን ነፈርትን ድሮናትን ከይተረፈ ዝተቖራረጸ ኣካላት ሰራዊት ወያነ ብስእሊ ብብዝሒ ይዝርጋሕ ምንባሩ ናይ ትማል ተዘክሮ እዩ። በሎ ተሃካ ብእግርኻ ኣንበርክኮ ከም ነብሪ ተወርዋሪ፣ ንሱ እዩ ናይ ጀጋኑ ሕድሪ። ሕድሪ ባቡነይ ፍጹም ዘይርስዓ፣ ክሳብ ግዜ ሞተይ ኣብ ልበይ ከጽንዓ፣ ንፋስ ከየጥፍኣና እታ ብርሃን ሽምዓ፣ ተኸላኸለና መዋእል ትንበር ተወሊዓ። ክትክተብ ኮላ ሰክም ከበሳ፣ መርዛም ኣራዊት ከም ዘይምለሳ፣ ሕሱም ጸኣላ ካብ ውሽጢ ከርሳ፣ ሓላል ባይታናስ ንሳ ፈውሳ፣ ጅግና ኢኻታ መኽበር ውርሻ፣ ወሃቢ ጸጋ ሃቦም በዝሕሻ። ክትክተብ ኮላ ሰኩም ከበሳ፣ መርዛም ኣራዊት ከም ዘይምለሳ፣ ሕንጹጽ ኣላ ካብ ውሽጢ ከርሳ፣ ሓላል ባይታናስ ንሳ ፈውሳ፣ ጅግና ኢኻታ መኽበር ውርሻ፣ ወሃቢ ጸጋ ሃቦም በዝሕሻ። ኣይተላምዶ ከም ቀደምካ ኣብ ልቡ ኣሎ ዕረፍትና ፋሲል። ብዓወት ዝለል ናብ መዓስከሩ ኣብ ኢድ ክሓዞ ረኣፅዋሩ። ኣብ ዕንቁ ኮይና መሬት ጸቢባ ኣውያት ትኾኑ ኩርባ ኩርባ። ብዓወት ዝለል ናብ መዓስከሩ ኣብ ኢድ ክሓዞ ረኣፅዋሩ። ወያነ ንብረት ህዝቢ ኣምሓራን ዓፋርን ዘሚቱ፣ ደቂ ኣንስትዮ ክልቲኡ ብሄራት ኣመራሲሑ፣ ንጹሃት መንእሰያት ኣምሓራን ዓፋርን ብጠያይትን ከራሩን ቀቲሉ፣ ጥሪት ብዓረር ኣጥፊኡን ራሲኑ እኳ እንተኾነ፣ ኣእላፍ ተጋሩ ግን ኣብ ኲናት ምእንቲ ዕግበት ሸውሃቱ ኣህሊቕዎም እዩ። ሽዑ ወያነ ከምትም ናይ ፈለማ ዕንደርኡ ዘብቅዓሉን ሰራዊት ፌደራል መጥቃዕቱ እንተቐጺሉ ወያነ ካብ ሳንዱቕ ሬሳ ዳግማይ ምውጻእ ስለ ዝኸብደን፣ ኣሸቀልቲ ወያነ ዝኾና ሃገራት ምዕራብ ብመሪሕነት ኣሜሪካ ንምድሓኑ ብህጹጽ ተጓየያ፣ ከምዚ ሕጂ ዝገብርኦ ዘለዋ። ንመንግስቲ ኢትዮጵያ ብቕሉዕ ከይተረፈ ናብ ትግራይ ከይኣቱ ኣዝዩ ከቢድ ጸቕጢ ፈጠራሉ። እቲ መንግስቲ ምስ ወያነ ዘተ ሰላም ክገብር፣ እንተዘይኮነ ቁጠባዊ እገዳን ካልእን ዝኣመሰለ ስጉምቲ ክወስዳ ምዃነን ምስናይ ምግቡዕቡዑ ኣፈራርሐኦ። ሽዑ ንሽዑ ድማ ቁጠባዊ እገዳ ኣዝነባሉ። ካልእ ስጉምቲ ክወስዳ ምዃነን እውን ታህዲደን ፈነዋ። እቲ ዝገርም፣ ወያነ ብመንግስቲ ፌደራል ኢትዮጵያ ክቕርሰምን ኣብ ኣፍደገ ጥፍኣት ክበጽሕን እንከሎ፣ ኤርትራ ኩሉ ግዜ ብሃገራት ምዕራብ ገንሸል እያ እትኸውን። ኣበሳ ዘይነበራን ዘይብላን ኤርትራ፣ ጎኒ ጎኒ ኢትዮጵያ ሽዑ ንሽዑ ንኤርትራ ሰፍ ዘይብል ተደጋጋሚ በይናዊ እገዳታት በዘን ሃገራት ምዕራብ ወሪድዋ እዩ። እዚ ናይ ሃገራት ምዕራብ ናይ እገዳ ውሳኔታት ኣብ ልዕሊ መንግስትን ህዝብን ኤርትራ ናይ ፈለማ ተርእዮ ኣይነበረን፣ ኣይኮነን ድማ። ንዝሓለፈ 20 ዓመታት ዝሰርሕሉን ዝቕጽልዎን ዘለዉ ተግባር እዩ። እቲ ዝገርም፣ ኣብ 2009 ከምኡውን 2011 ዓመተ ምህረት ኣብ ልዕሊ ኤርትራ ዘሕለፍዎ ክልተ ዓበይቲ እገዳታት፣ እቲ ሽዑ ዘቕረብዎ ምኽንያትን ጭብጥን ካብ ሓቂ ዝረሓቐ እዩ። ትዝክርዎ እንተኾይንኩም፣ 2,000 ሰራዊት ኤርትራ ኣብ ሶማል ብምእታው፣ ንእስላማዊ መጋበያታት ሶማል ዝተባህለ ጉጅለ ደሓር መንግስቲ ዝኾነ ሻዕብያ ሓጊዝዎ ዝብል ነበረ። ብኹላተን ማዕከናት ሃገራት ምዕራብን ናይ ረድኤት ትካላተንን እናተቐባበላ፣ እታ ሓንቲ ነታ ሓንቲ ከም ምንጪ እናተጠቕማ፣ ንመንግስትን ህዝብን ኤርትራ ብምጥቃን፣ ኣብ ልዕሊ ኤርትራ ዘሕለፍዎ ውሳኔ ኮይኑ፣ በቲ ውሳኔ ናይ ሃገራት ምዕራብ፣ ህዝቢ ኤርትራ ብሓለንጊ ጥሜትን ስእነት መሰረታዊ ህይወትን ናብ ሞት ብምብጻሕ፣ ድኹም መንግስትን ሃገርን ከም ዝህሉየን ሓሊነን ነይረን። እቲ ሓቂ ግን፣ ድሕሪ እቲ ውሳኔ፣ ነተን ብገርሀን ዝወሰና ሃገራት ምዕራብ ዘይኮና ካልኦት ሃገራት ኣጣዒስወንን ኣስደሚምወንን እዩ። ከመይሲ፣ ኣብ ሃገረ ሶማል ዝኣተወ ወተሃደር ኤርትራ ስለ ዘይነበረ፣ ብመልክዕ ምሩኽ ይኹን ሬሳ ናይ ወተሃደር ኤርትራ ኣየቕረባን። ወያነ፣ ዋላ እውን ሽዑ ብሓሶት መወዳድርቲ እንተዘይነበሮ፣ ከምዚ ሕጂ ዝገብሮ ዘሎ ብሉጽ መታለሊ ተዋስኦ፣ ዋላ እኳ ይፍትኖ እንተነበረ፣ ኣይክእሎን ዝነበረ። ሃገራት ምዕራብ፣ ብፍላይ ኣሜሪካን ብሪጣንያን፣ ኣብ ልዕሊ ኤርትራን ህዝባን ካብ ቅድሚ 80 ዓመታት ኣትሒዞም ዝፍጽምዎ ዘለዉ በደልን ግፍዕን፣ ሕነ ፈዲኻ እውን እትዓግበሉ ኣይኮነን። ኣዝዩ ብዙሕ፣ ነዊሕን መሪርን እዩ። ኣሜሪካ ዝመራሒተን ሃገራት ምዕራብ፣ በደለን ኣብ ልዕሊ ኤርትራን ህዝባን እዚ ጥራሕ ኣይኮነን ፈጺመን። ድሒሩ ከም እተራእየ እውን፣ ኤርትራ ቀንዲ ጸጋ ዓቕሚ ሰባ ስለ ዝኾነ፣ ነዚ ብምስዳዕ ክንዘቆ ኣለና ክብላ ብወግዓውን ዘይወግዓውን መገዲ ከተግብርኦ ተጓየያ። ብወግዓዊ መገዲ ኣብ ዝሃብኦ መግለጺ፣ ኣብ ካልኦት ሳልሳይ ሃገራት ዘይብልኦን ዘየተግብርኦን ዝኾነ ካብ ኤርትራ ዝወጽእ መንእሰይ፣ ብስግረ ዶብ ካብ ኤርትራ ናብ ሱዳን ወይ ናብ ክልል ትግራይ ከም ዝሃድምን ከም ዝሞልቕን ምስ ተገብረ፣ ብቐጥታ ናብ ኣሜሪካን ተሓባበርታ ዝኾና ሃገራት ምዕራብን ክኣቱ መገዲ ንኤርትራዊ ስደተኛ ከም ዝተመቻችኣሉ ኣፍለጣ። በዚ ኣብ ግዜ መሪሕነት ባራክ ኦባማ ዝወጸ ጽዩንን ዘሕፍርን መግለጽን ተግባራትን ንሓያሎ ኤርትራውያን መንእሰያት ከስድዓ ክኢለን እየን። እቲ ዝገርምን ዘደንጹን ግን፣ እቲ ካብ ኤርትራ ብኸምዚ ኣገባብ ዝዘቖቖ መንእሰይ፣ ኣብ መሬት ሃገራት ምዕራብ ምስ ኣተወ እውን፣ መትከሉ ምስ ህዝቡን መንግስቱን ምዃኑን ብምንጻር፣ ከምቲ ሃገራት ምዕራብ ዝሓሰብኦ ክኾነለን ኣይከኣለን። እኳ ደኣ፣ ምስ ሃገሩን መንግስቱን ከም ዘሎ፣ ኣብ ዝተፈላለየ ኣንጻር ኤርትራ ብሃገራት ምዕራብ ንዝግበር ጸቕጥን እገዳን ብምቅዋም፣ ሰፋሕቲ ሰላማዊ ሰልፊ ኣብ ምግባር ተሳቲፉ እዩ። እዚ ኣብ ስደት ዝነብር ኤርትራዊ መንእሰይ፣ እንትርፎ ውሑዳት፣ ብትካቦን ቁራስን ወያነ ልቦም ዝተደፍነን ኣእምሮኦም ዝዓወረን፣ ብምሉኡ እቲ ካልእ፣ ጎኒ ጎኒ መነባብሮኡ ምምራሕ፣ ንህዝቡን መንግስቱን ኣብ ምሕጋዝ ተዋፊሩ እዩ። ኣብ ዝሓለፈ ክረምቲ ድማ፣ ብዙሓት ካብዞም ኤርትራውያን ከም መግለጺ ደገፎም፣ ንመሰናኽላት ምዕራብ ብምስጋር፣ ናብ ኤርትራ ብምምጻእ፣ ኣብ ጎኒ ህዝቦምን መንግስቶምን ከም ዘለዉን፣ ዘድሊ እንተኾይኑ እውን፣ ብዙሓት ካብኣቶም ብኣካል ከም ኣባላት ሓይልታት ምክልኻል ኤርትራ ኣብ ምክልኻል ሃገር ክዋፈሩ ድሌቶም ምዃኑ ብወኒ ገሊጾም ኣለዉ። ኣይትሙት፣ ኣይትሙት፣ ንስኻ ኣይትሙት፣ ንስኻ እንዶ ኣይትሙት። ኣይትሙት፣ ኣይትሙት፣ ንስኻ ኣይትሙት፣ ንስኻ እንዶ ኣይትሙት። ሰማይ ናጓዕቢሉ ሳላ ሰርብኻ፣ መሬት ቃልዕስ ኢሉ ሳላ ዛራኻ፣ ደሃይ ተሰሚዑ ሳላ ድምፅኻ፣ ፀሓይ ኣሎ ኢላ ሳላ ሓይልኻ። ኣምባሳደር ኢለ ሰሚዕካ እታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ስኻ፣ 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 ንስኻ ኣሎ። ኣምባሳደር ኢለ ሰሚዐኪ ዝያዳይ ካብቲ ንቑጽ ሩባ ተፈልፍልዮ ማይ ዓይኒ ማይ ባዕልኺ ስኺ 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 ንስኺ እንዶ። ዓለም ከላ ንኢሳ ኣይትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ ዓለም ከላ ንኢሳ ኣይትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ እንታሞ ኸይከውን ስጋኻ ኢለ፣ ክንዳኻን ንዓኻን ጸግዒ ገይረ። ሓደ ክንዲ ሚእቲ ከም ዓራሳ ዘእነ፣ ሓደ እንዶ ክንዲ ሽሕ ብርሃን ቅድሚ ድእነ፣ ብርሃን ቅድሚ ድነ፣ ልኻ፣ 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 ባዕልኻ እንዶ። ሃገራት ምዕራብ ኣብ ዝሓለፈ 80 ዓመታት ኤርትራ ከም ሃገር ንኸይትቀውም ዝገበርኦ ሸርሕን ተጻብኦን ዘርዚርካ ዝውዳእ ኣይኮነን። ኣብ ኣርባዓታት፣ ሓምሳታት፣ ስሳታት፣ ብፍላይ ብኣሜሪካን እንግሊዝን ኣብ ልዕሊ ሃገር ኤርትራ ዝተገብረ ማሕለኻታት ታሪኽ ሰኒድዎ ኣሎ። ድሕሪ ናጽነት ኤርትራ እውን እንተኾነ፣ እዘን ሃገራት ኤርትራ ናጻ ሃገር ክትከውን ድሌት ኣይነበረንን። ሓያል ውድብ ህዝባዊ ግንባር ኣጓኒፍወን እምበር፣ ኣብቲ ናይ 1991 ናይ ለንደን ኣኼባ፣ ስርዓት ደርግ ምስ ተኣልየ፣ ኤርትራ ርእሰ ምምሕዳር እምበር ሃገር ክትከውን ኣይደለያን። ወያነ ስልጣና ኣብ ኢትዮጵያ ክሕዝን ንኤርትራ ግን ከም ሃገር ከይትቀውም ፈታቲነንኦ ነይረን እየን። ኣብቲ እዋን እቲ ግን ህዝባዊ ግንባር ብሓይሊ ዝወዳደሮ ስለ ዘይነበረ፣ ወያነ ብህዝባዊ ግንባር ከይጠፍእ ክብል ናጽነት ኤርትራ ክቕበል ተገዲዱ እዩ። ዓለም ድማ ከይፈተወት፣ ብፍላይ ኣሜሪካን እንግሊዝን ዕረ እናጠዓመን ረፈረንደም ኣብ ኤርትራ ብመገዲ ሕቡራት ሃገራት ብወግዒ ክካየድ ብግዴታ ተቐበልኦ። ኤርትራ ድማ ሓርነታ ብመስዋእትን ብደምን ኣዕጽምትን፣ ናጽነታ ኸኣ ብድምጺ ህዝቢ ኤርትራ ኣብ 1993 ብወግዒ ከም ሃገር ቦሎኽ ኢላ ቆይማ። ነዚ ከምዚ ገይሩ ዝሰዓረን ህዝባዊ ግንባር ድማ እየን ክሳብ ለይቲ ሎሚ ድቃስ ስኢነናሉ ክኣልዮኦ ለይትን መዓልትን ብሓሶት እናጠቀናን ብእገዳ እናመሳመሳን ንህዝቢ ኤርትራ ዘሳቕይኦ ዘለዋ። ነዚ ኸኣ ኩሉ ኤርትራዊ ክነቕሓሉ እዩ ዝግባእ። ከም መቐጸልታ ናይ ተጻብኦአን፣ ሃገራት ምዕራብ ድሕሪ ውሳኔ ኮሚሽን ዶብ ኤርትራን ኢትዮጵያን ነቲ ዓንዲ ሕቖ ሃገር ዝኾነ መንእሰያት ኤርትራ ንምዝቋቑን ብመገዲ ወያነን ትግራይን ተጓይየን። ብተፈጥራዊ ጸጋታት ሳልሳይ ዓለም ኣውራ ድማ ብናይ ኣፍሪቃ ባህርያዊ ትዕድልቲ ዘሚተን ብዘማዕበለኦን ዘምጽኦን ምዕራባዊ ናብራ፣ እቲ መዓልታዊ መጋየጺ ግን ከኣ ሕልናዊ ዕግበት ዘይብሉ ናብራ ህይወተን ንብዙሓት መንእሰያት ሳልሳይ ዓለም የወናውን እዩ ካብ ዝብል ግናይ ሓሳብ ተበጊሰን፣ ነቲ ዶብ ሃገሩ ዝሕሉ ኤርትራዊ መንእሰይ ብምልሕላሕ፣ ኣብ መወዳእታ ብሓይሊ ናብ ኤርትራ ብምእታው፣ ድኽምቲ ኤርትራ ምፍጣር ወይ ከም ዘይትህሉ ምግባር ብዝብል ፈሊጥ፣ ኣሽሓት ኤርትራውያን መንእሰያት ብመገዲ ትግራይ ናብ ስደት ከም ዘምርሑ ገይረን እየን። ፍቖዶ ትግራይ መዓስከራት ኤርትራውያን ስደተኛታት እናበላ፣ እቲ ቀንዲ ዕላመአን ምዝቋቕ ኤርትራዊ መንእሰይ ከተግብራ እንከለዋ፣ እግሪ መገደን ድማ ብስም ሰብኣዊ ሓገዝን መሰልን ንዝተኣከበ ገንዘብን ረድኤትን ዝበዝሕ ክፋሉ ንመህጠሪ ሰበ ስልጣናተንን ሰበ ስልጣን ወያነን ከም ዝውዕል ገበራ። እዚ ኮይኑ ግን ንህዝቢ ኤርትራን መንግስቱን ከንበርክኾ ፍጹም ኣይከኣላን። እዚ ድማ ካብ ጭንቂ ናብ ጭንቂ ስለ ዝወሰደን ካልእ ሸርሕታት መዓልታዊ ክኣልማ ከም ዝውዕላ ገይርወን ኣሎ። ካብ ከምዚ ዝተበገሰ ጭንቀት ድማ እየን ነቲ ብዘይካይ ካልእ ዝበለጸ ኸዳሚ ክትረኽባ ፍጹም ኣይትኽእላን ኢኽን ብምባል ንምዕራባውያን ኣብዚ ቀረባ ግዜ ብወግዒ ብሚድያ ዝተዛረበን ወያነ ከድሕንኦ ብስም ዝርርብ ዶ፣ ብስም ሰብኣዊ ረድኤት፣ ብስም ሓልዮት ህዝቢ ትግራይ ዶ፣ ብስም ዲሞክራሲ እናበላ ዝለመድኦ ንምትግባር ንወያነ ከድሕና ዝጓየያ ዘለዋ። ዝገበራ እንተገበራ ግን እቲ ቆሲሉ ዘሎ ኣራዊት ጭፍራ ወያነ ካብ ሞት ከድሕንኦ ዝከኣል ኣይኮነን። ሃገራት ምዕራብ ከምቲ ቀደም ዘይኮነ፣ በዚ ሕጂ ዝገብርኦ ዘለዋ ኣብ ቃልዕ ጸሓይ ወጽየን ንወያነ ንምድሓን ዝገብርኦ ሸርሕታት ኩሉ ህዝቢ ዓለም ፈሊጥወን እዩ። ኣብ ዝሓለፈ ዓመት መንግስቲ ኢትዮጵያ ንወያነ ካብ መሬት ኣምሓራን ዓፋርን ምስ ኣባረሮ፣ በይናዊ ናይ ተኹሲ ደው ምባል ስጉምቲ ወሲዱ ነይሩ እዩ። እዚ ስጉምቲ እዚ ሰናይ እኳ እንተኾነ፣ ጭፍራ ወያነ ግን ናብ ረብሕኡ እዩ ኣውዒልዎ። እዚ ብኸቢድ ቆሲሉ ዘሎ ጭፍራ ኣብ ዳግማይ ምዕራቡ ተገማጊሙ ስለ ዝነበረ፣ ሃገራት ምዕራብ ነዛ በይናዊ ተኹሲ ደው ምባል ስጉምቲ ብምምዝማዝ፣ ብስም ረድኤት ንህዝቢ ትግራይ ዝኣቱ ዝነበረ ናይ ኣሽሓት መካይን ኣእካልን ካልእን ረድኤት ንጭፍራ ካብ ቁስሉ ክሓውን ካልኦት ዘይተኸትቡ ተጋሩ ተምሃሮን ሽማግለታትን ክኸትብ ዕድል ከም ዝረክብ ገበርኦ። ኣብ ነፍሲ ወከፍ ውግእ ዓሰርተታት ኣሽሓት መንእሰያት ትግራይ ምግባር ልማዱ ዝገበሮ ወያነ ድማ፣ በቲ ብሕቡእ ብነፈርትን ብመገዲ መካይን ረድኤትን ዝረኽቦ ዝነበረ ሕቡእ ወተሃደራዊ ሓገዛትን ነዳድን ተተባቢዑ ድማ ንሳልሳይ ዙርያ ዕንደራ ኣበገሰ። ኮይኑ ግን፣ ካብቲ ዝሓለፈ ብዝኸፍአ መልክዑ ተዘቢጡ፣ ከም ልማዱ ኣማኢት ኣሽሓት መንእሰያት ትግራይ ከም ጠላዕ ከም ዝኸፍል ኮይኑ ኣሎ። እቲ ሰፍ ዘይብል ኲናት ድማ ኣብ መሬት ትግራይ ኣትዩ ኣሎ። ጭፍራ ወያነ ንመሬት ትግራይ መሬት ደም ክገብራ ስለ ዘንቀደ፣ ድሕሪ ቁሩብ ግዜ ኣይንርኣዮ ዘብል ፍጻመ እውን ክንዕዘብ ኢና። እቲ ዝቖሰለ ኣራዊት ጭፍራ ወያነ ንገለ ክፋል መንእሰያት ትግራይ ኣብ ጉድጓዱ እኳ እንተእተዎም፣ ካብኡ እውን ገና ክመሃር ስለ ዘይከኣለ፣ ነቶም ዝተረፉ መንእሰያት ትግራይ ሒዙ ናብቲ ናይ ደም ሲኦል ብርግጽ ሒዝዎም እኸይድ ኣሎ። እቲ ልዝብ ዶ ዝርርብ ሰላም ዶ ዝበሃል ንወያነ ምድሓን ምዃኑ ተፈሊጡ ስለ ዘሎ፣ ነቲ ወያነ ዝጀመሮ ናይ ጥፍኣት መገዲ ብእኡ ከም ዝኸይድ ምግዳፉ ጥራሕ እዩ እቲ ምርጫን እንኮ ፍታሕን። ድሮ ድማ እቲ ኣካይዳ ጥፍኣቱ ተጀሚሩ ኣሎ። ብሰራዊት ኢትዮጵያን ብጾቱን ከኣ ጭፍራ ወያነ ብእዋኑ ኣብታ ዝዃዓታ ጉድጓዱ ይቕበር ኣሎ። ነዚ ሓቂ መሬት ትግራይ ጥራሕ እያ እትፈልጦ። እንተ ኤርትራን ኢትዮጵያን ግን ድሕሪ ምድምሳስ ጭፍራ ወያነን ዓሳክሩን፣ ከምቲ ኣብ 2018 ዓመተ ምህረት ዝጀመርኦ ምሕዝነት ሰላምን ብልጽግናን ኣብ ልምዓት ተጸሚደን ብሰላም ዝነብራሉ ግዜ ርሑቕ ኣይኮነን። ቻው ቻው ጭፍራ ወያነ። ክቡራትን ክቡራንን ሰማዕትና፣ ንሎሚ ወያነ ኣብ ዝፈሓሮ ጉድጓድ ይቕበር ኣሎ ብዝብል ኣዳሊናልኩም ዝነበርና ትሕዝቶ ኣብዚ ተፈጺሙ ኣሎ። ነዚ ትሕዝቶና ሳብስክራይብ ክትገብርዎ፣ እቶም ዝገበርኩም ድማ ብመገዲ ላይክን ሸርን ናብ ኩሉ ኤርትራዊ ከተባጽሕዎ ንላቦ። ዓወት ንህዝብታት ኤርትራን ኢትዮጵያን። ዓወት ንሓፋሽ። ዓፈናን ከበባን ደፊኡ ዘወግድ። ዓፈናን ከበባን ደፊኡ ዘወግድ። ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን ገዲፉ ዘወግድ። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን ገዲፉ ዘወግድ። ሰላም ሙቐታ ከከም ሕብሩ ኣውሒ ይጨድድ ማእከል ሰርሲሩ። ማያት ኣለዋ ወትሩ ዝዘንብ ልዕሊ ክራማት ሓለፋ ሰሪሩ። ሰላም ኣብ ልብና ተጸዊዑ ሃይ ምስ ደምና ኣብ መሬታት ይሰፍር መዝሙር ሰላም ንዘምር። ዓፈናን ከበባን ደሊኹ ዘወግድ። ዓፈናን ከበባን ደሊኹ ዘወግድ። ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን ደሊኹ ዘወግድ። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን ደሊኹ ዘወግድ። ንፋስ ኣለዋ ሓያል ሽውሽውታ ዝፀራርግ ዕቡይ ኮረብታ። ስለዚ ድማ እዩ ኣብ ኩሉ ኣብ ሕብሪ ሰላም ጽልግልግ ዝህሉ። ሰላም ኣብ ልብና ተጨንጒዑ ሃይ ምስ ደምና።